سلام زخبركم أنا فتوات بيس بنايس channel كم يتقنوه لمون كم تلمود بستفعل زعبا مسئكم الله كأدمي إيجن إذا channel نخعبي إذا فيديو معنا وخلت نخبز لايك شير كومنت بعبيد ما سبسكرايب بمقباره جمروا جنرال إذا أودي كراس عبال على أزازيت حيل سلام تجراي زخنت مس channel فور نيوز عبزنا برز أنا حيت على منا عفاني سرعة ويمدما TPLF حوحت تبهيلو زفلت كوجد مقباريو بتوسع دما عبز جزيزي كم زيلو انت قتيلو عب تجراي كابتي نايز حلفه زكفة وج كم زكايدن تأخذ ما كم زي ترفه مبرهي كم زحبت تفليت الله بيت فردي كتما علامات بزي تفلتو حيلتات تزريفو كم زحدرون قالي زبصحنا حابريتا ايو حصرت نداديك اندي محنقو كلهم زفرات تجراي كوينو مسيو حجوون كوي محنقو كوينو يقصللو تبهيلو عب كتمان مقالة حدا ناي TDF حونا زخونت بجاج تقاتيلا كم زحدرت تفليت الله فولي بوتا مدبر عبز بحالة دنگت تقاتيلا زتبحالة نگرگن مقاتليا مخنيات انتاي كم زخونة اي تفلتن تبحيل الله باركس كبرات تلتنا ازي اومن كالأتومن زحزنا يوم زعباتات ناباخم انبللكم ساعتي زلو اسكاب موداتا حابيركم ناخد كتاتلو عيد من ايو جنرال زاودي كيروس عبال على أزازيت حيل سلام تجراي زخونت مس channel فور نيوز عبز نبرة أني حيت علامنا عفاني سرعة TPLF ويمدما حوحات كوجد مقباريو والناس عرنا كم زبلت تفريط الله بتوسخون وكهلو دو أي كهلون زبل دما وج نايقدن كهلويو كم زبلت ون زبصحنا حابريتايو. What is your ultimate objective? وانا علاماتنا كأوزل لحيل موجد. مكتنا يجوكنا حيلة أن يتعفان سرعتنا يتفعل كوجد مقبره ندقنا حالي قيناتي حسور له أنا زي أمن له TPF هاي يقبلون ذي Tigrayan civilians are saying our leaders are divided and we are becoming a battlefield and that's what they fear. What would you say to them? قينات حد كي اللعل يفرحيهم سقعت لهم تخكليهم احنا ونفرحين قد حزب زلا قناتات قن قينات زترف نجار يلا يا قينات بتصلي خيليو زبل مدمدم تعيزوس ناي سلام حيل زغو ناي حدا ودي زبهال بوليتيكانيا وتادر اي فطرنا زغرا سينا نفرس ناي كلو ناي هز تግራይ حيل زغو سراوت زمرحو تواداديرو بميدا تواداديرو تقاليسو بسكربوتو أشنيفو من قصة زحزة يزمرحو وتابع نمنتاي يمرحو باجتي بدولو بوردر يحلولو صصتا ياخذوا ناي سلام سرحك سرح ناي محدرا سرحك سرح سلام هنا من قصة كفتر صص حيليا زي همزنا يحزنا يحوحتي ناي من قال ملز بالحيلي ايفون شي حدا ونا استنى سلازي حيلنا درجة زلنا حيلي ناي قصالي عدل ناي تجراي ون ما أخلص جبري نحنا وزي أخوينا كلهم ناي تجراي ودوات أميدا وسيهم زوادا دور الحيلي نندل كله حرنا هنا أيو وناتنا هنا أيو سمرتنا هنا أيو تبقى بعلون تودا ديرهم نانا كله تبينا ناي تجراي سنا يوم كلهم يوادا دور أميدا يمسك بتحز خرزلو TPLF ببرت معصونا ماتمنا منطله ببرت أنا زلو خلخاز بهالنجر أبي عسراي حدا كفل زمن أبقعي فلت وزن TPF كابز مسرتات حيزو كموانا صلاي إلو زفرج اتي تجراي بتاتينو قبل أخون علامان وصاي TDF بموصا كاب كورن العلي زبل حدش طقمنيا وداب بمفتار نحنا ودبنا قواي زقبره حوحاتيو بمباله عامتات تجراي بتاتينو تجراي بزوان وردان بتاتينو والقاوي طقمن ربحان مسرت بمقباره حزبنا بتينو منقستنت تجراي بعفوم الزمن تقل حيلي إيو صلاي ملا تجراي إلا كم استزاربتون تفليت الله نأزي جوجل دما أيكون بسلطان كنبره عب تجراي من وارو بعلو إن حدر إنه على تجراي كمي يبتنا له نرئي لنا سلازي نأزي جوجل نملاي وعلى حدر زد لي وجود أيكونن كمي يتعالى كوينات غير خدو كي جبركا أتي مرجع
عبيد TPF اتي وحد عبيد اتي جوجل زلو TDF نيو نمنتايسي حيل سلام مسبصتو مسحوات النموغا بزخونه يخون كونتات مورال يبلون حاسبون ايفلطن ግን ድማ እቲ ኩናት ምስ ደመኮረ ክነትርፎ እንተዳ ኮይና እቲ እቶ እናበሉ ዘእትዎ ዘለው ሰራዊት TDF ነቲ እከይ ስርሖምን ካብ መዝሐሊ ጥይት ናታቶም ካብ ምዃናም ዝመረጾ ማለት ናብ TPF ወይ ናብ ገዙ ብምኻድ እቲ ኩናት ዝተርፈሉ ዕድል ሰፊሕ እዩ ንምንታይሲ ብዘይ ተዋጋይ ሓይሊ ፈኸራ ካብ ምዃን ሓሊፉ ምንም ነገር ከም ዘይገብሩ ክምስክረሉ ይግባእ ካድረን ልምዓት ጉጅለን ኣብ ኣዳራሽ ሓወልቲ ሰማዕታት ካብ ምጥቃዕ ዝዘለለ ምንም ዓቕሚ ኮነ ሞራል ዘይብሉ ዓላሊ መስርሕን ጥራሕ ስለ ዝኾነ ነዚ እውን እዩ ደጋጊምና ሓይሊ ሰላም ሰራዊት ትግራይ ኣብ ሓቃዊ ህዝባዊ ዓላማን ህዝባዊ ልእኽቶን ደው ኢሉ ዘሎ እንትንብል ራእይ TPF ትግራይ ናይ ኩልና ተጋሩ ምግባር ኩሉ ብማዕረ ዝነብረላ ኩሉ ብማዕረ ዝውስነላ ኩሉ ብማዕረ ዘለምዓላን ኮይና ምርኣዩ ልምዓታዊ ሰላማዊት ዲሞክራሲት ንትግራይ ንምፍጣር ድማ ወሳንን ኣብ ኢድ TDFን TPFን ዘሎ ስምምዕ እዩ ከም ዝበለት እውን ተፈሊጥሎ ቤት ፍርዲ ከተማ አለማጣ ተዘሪፉ ከም ዝሓደረ ተፈሊጥሎ እቲ ኣብቲ ናይቲ ከተማ ዝነበረ ማህደራት ኩሉ ካበይን ካብ መጽኦም ዘይተባሃሉ ካልኦት ሓይልታት ከም ዝዘረፍዎ እዩ ተፈሊጡ ዘሎ እቶም ሓይልታት ንመን እዮም ካበይ ከመጽኦም መን ከኣዛዚኦም ካበይ ተላዒሎም እዮም ኣብ አለማጣ ቤት ፍርዲ መዕለቢኦም ገይሮም ነዚ ቤት ፍርዲ ኣብኡ ዝነበረ ፋይላትን ኣብኡ ዝነበረ ንብረትን ከዝረፍ ዝተኻለሉ ምኽንያት ከእንታይ እዩ ኣብቲ ቤት ፍርዲሱ ዝነበሩ ክሴታትን ኣብቲ ቤት ፍርዲ ዝነበሩ ወረቃቅትን ማህደራትን ከወጹ ተገይሩሎ እዚ ድማ እንታይ ዓሊም እዩ ዝብል ነገር ገና ከነጻርለና ክብል ፖሊስ ከተማ አለማጣ ከም ዝገለጸ ተፈሊጥሎ ሕጽረት ነዳዲ ቀንዲ ማሕነቆ ኩሎም ዘፈራት ትግራይ ኮይኑ ቀጺልሎ ተባሂሉ ናብ ትግራይ ዝኣቱ መጠን ነዳዲ ካብ ግዜ ናብ ግዜ እና ነከ ምምጽኡ በተደጋጋሚ ዝገለጽናኳ እንተኾና ኦንላይን ድወት ኣብ ዝተሓላለፈ መዕደሊ ነዳዲ ተዘዋዊሩ ዘካይዱ ዳህሳስ ከም ዘረጋግጾ ድማ ነዳዲ ዝዓደለሎም ትካላት ነዳዲ ይብልናን ኢሎም ንውስናት ኣብያተ ዕዮ ካብ ዝሽንሽኑ ወጻኢ እቲ ግልጋሎት ጠጠው ከም ዝበለ ጸኒሑ ተባሂሉ ኣካይዲ ስራሕ መዕደሊ ነዳዲ የተባበሩት ኣይተ ተኽላይ ኃይሊ ኣካይዲ ስራሕ መዕደሊ ነዳዲ ቶቶ ኪሮስ አባይነ 15 ሚሊዮን ሊትር ነዳዲ ወርሓዊ ባጀት ትግራይ ምንዋሮ ብምዝኸኻረ ሕዚ ግና ወርሒ ዝኣቱ መጠን ነዳዲ ትሕቲ 1 ሚሊዮን ሊትር ጥራሕ ምዃኑ ገሊጾም እዮም ድሕሪ ምውፋር ውዕሊ ፕሪቶሪያ ብዝተረኸበ ጅማሮ ሰላም ዝሓሸ ቀረብ ነዳዲ ምእታው ጀሚሩ ዋላኳ እንተነበረ ኣብ 2017 ዓ.ም ካብ ግዜ ናብ ግዜ እናነከ ብምምጽኡ ኣብ 2018 ዓ.ም ናብ ዝኸፈ ሕጽረት መሰጋገሩ ኣመላኺቶም እቲ ጸገም ንኽፍታሕ ብምሕባር ተዋዲዶም ንዝምልከቶም ኣካላት ግዜያዊ ምምሕዳር ትግራይ ፌደራልን ዋላ እንተ ሓተቱ ክሳዕ ሕዚ ዕጋቢ መልሲ ከም ዘይተዋሃቦም ገሊጾም እዮም ብሰንኪዚ ካብ ወርሒ መስከረም ጀሚሩ ንኸኸፍሎ መሃያ ስለ ዘይብልና ሰራሕተኛትና ኣሰናቢትና ናብ ስሩዕ ግልጋሎትና ክሳብ ንመለስ ስርሖም ጠጠው ንኸብሉ ጌርናዮም ኢና ክብል መካየዲ ስራሕ መዕደል ነዳዲ የተባበሩት ኣይተ ተኽላይ ኃይሊ ድማ ምግላጾም ኣዘኻኺሮም እዮም ኣብ ወርሒ መስከረም ሓንቲ ቦቲ ነዳዲ ምሳኣተወት ኣብ ወርሒ ሕዳር ሓንቲ ቦቲ ጥራሕ ምርካቦም ጽርሑ እቶም መካየድቲ ስራሕ ንእሳተን እውን ነቲ ዘሎ ሕጽረት ነዳዲ ኣብ ግምት ብምእታውን ኣምቡላንሳትን መንግስታዊ ኣብያተ ዕዮን ዘባን ክልልን ንስራሕቲ ሰላም ጸጥታን ቀዳምነት ተዋሂቡ ነዳዲ ክረኽቡ ይግበር ከም ዘሎ ምሕባሮም ቀጺሉ ብሰንኪ ሕጽረት ነዳዲ ሙሉእ ግልጋሎት ሕክምና ዘይወሃበሉ ኣብ ሕርሻ ጀነሬተርን መስኖን ጠጠው ኢሉ ካብ ናብን ዝግበር ምንቅስቓስ ተጉላልዮን ናህሪ ዋጋ ዕዳጋ ተዓጻጻፊ ህዝቢ ትግራይ ይሳቀሎ ድማ ኢሎም ዘዘራ መዕደሊ ነዳዲ ብግድኦም ኣብ ትግራይ ዘጋጥም ብዘሎ ሕጽረት ነዳዲ መንእሰይ ኣብ ዓዶም ተረጋጊዖም ከይሰርሑ ዕንቅፋትን ስጋኣትን ኮይንዎም ከም ዘሎ ዝተዛረቡ እንትኾኑ እቲ ጸጋም ናይ መንግስቲ ፌደራል እዩ ዝበሉ እቶም ሰብዋና መዕደሊ ነዳዲ ሰራሕተኛታት ዓንዲ ሕቆ ማሕበረሰብ ዝኾነ ነዳዲ ብዘይ ምህላው መንእሰይ ኣብ ዓዲ ሰሪሑ ንምንባር ዘኽእሉ ዕድላት ካብ ግዜ ናብ ግዜ እናተቀጻጹ ተስፋ ቆሪጹ ግዳይ ስደት ክኾን ይግደድ ምህላው መረረቶም ገሊጾም እዮም ዜጋታት ኢትዮጵያ እናሃለና ብኩናት ዝበጽሕና ሃሰያ ከይኣኸለ ዝግበአና ነዳዲ ምዕጻፉ ፍትሓውነት ዝጎደሎ ከለላ መሰል እዩ ድማ ኢሎም ማሕበረ ኢኮኖሚ ምንቅስቓሳት ስራሕቲ መንግስቲ ምንቅስቓሳት ካብ ናብን መሰረቶም ነዳዲ ብምዃኑ ኣብዚ ሕዚ ስሩዕ ክባል ኣልሚዑ ካብ ጥሜትን ጸገምን ክናገፍ መንግስቲ ፌደራል ትግራይ ጥልቦ መጠን ነዳዲ ክለቅቕ ድማ ተሓቲቶም ኣለው ከተማ መቐለ ብዝሕዝን ኣጋጣሚ ካብ ድንገት ሓደጋ ይምሓረና ብዘብል ሓንቲ ባጃጅ ናይ ሓደ TDF ሓውና ዝኾነት
ትማሊ ኣብ ከተማ መቐለ ፍሉይ ቦታ መደብር ዝበሃል ድንገት ከም ዝተቃጸለት ተፈሊጥ ኣሎ። እዛ በጃጅ እዚኣ ግን እናኸደት ኣይኮነትን ጠጠው ኢላ ከም ዝነበረትን መን ከም ዘቃጸላን ዋላ ሓንቲ እኳ ኣይፈልጥን ዝበለ እቲ በዓል በጃጅ TDF ሓውና ነገር ግን ኣብ ሓይሊ ሰብ ዘይበጽሐ ጉድኣት ብዘይምህላው ሕጉስ እየ እታ ናተይ በጃጅ ዘቃጸላ ግን ብዘይግደስ እግዚአብሔር ባዕሉ ኢዱ ይሃቦ እምበር ኣነ እከል ኣቃጺሉለይ ክብል ኣይክእልን ከም ዝበለ ድማ ተፈሊጥ ኣሎ። ስለዚ እዚ ድማ TDF እናፈለኻ ዝበጽሖ ዘሎ መጥቃዕቲ ንምንታይ እዩ ዝበለ እቲ ሓውና ኣነ ክርድአኒ ኣይክእልን ነገር ግን ለዓየ እዚኣ ብምቅጻሎም ዝጎድእኒ ክመስሎም ይኽእል እዩ ለዓየ ዘይኮነ ዝጎድእ ዘለዉ ንኹሉ TDF ግን ናብ ካልእ ስምዒትን ናብ ካልእ ሓሳብን ከኣቱ የግድድዎ ኣለዉ ክብል ተዛሪቡ እዩ። እምበኣርከስ ክቡራትን ፍትዋትን ተኸታተልና ንሎማዓንቲ ዝሓዝናዮም ዛዕባታት እዞም ክትሰምዖም ዝጸናሕኹም ይመስሉ ነይሮም። እስካብ መወዳእታ ሓቢርኩምና ስለ ዝጸናሕኹም ብጣዕሚ እናመስገንኩ ቅድሚ ምውጻእኹም ግን እዚ ቻናል ንኸዓቢ እዚ ቪድዮ ድማ ናብ ካልኦት ንኸበጽሕ ላይክ ሼር ኮመንት ብዓቢ ድማ ሳብስክራይብ ከይገበርኩም ከይትወጹ